ሞኒካ ኣብ ጎደናታት ኤርትራ። እዚ ነገር እዚ ንኣኻቶም እዩ ዝምልከት። ተጋሩ ኩና ኤርትራውያን ኩና ማለት እዩ። ኣዳኒ ክንተ ኤድሳም ገለ ኢለ ጉድ የብላ። ኣማ ኣኽብረካ እንደ። ጉያ ድኒኦ ኣይደሊታ እዩ። መስቀለካ ኣብርሃም እዮም ነራ መቐለ ስትሪት ናይ ምምፃእ። ሰላማት ቤተሰብ፣ ከመይ እኒኢኹም? ዳሕና ዲኹም? ኣነ እኳ ዳሕና እየ፣ እስኹም ኸ? እቲ ዳሕና ኢና ትብሉ ትኾንኩም ኣብ ኮሜንት ኣቲኹም ለኣኹም ዝገልጽ ኢሞጂ ተቐምጡለይ። ያው ሎማዓንቲ ብዝተፈለየ ቪድዮ ናባኹም መፅአ እኒኢኹ እና እስካዕ መወዳእታ ሓቢርኩምና ጽንሑ። ቻናል ሓድሽ ዝኾንኩም እንደገና ሳብስክራይብ እና ላይክ ምግባር ጀምርዎ። እዚ ቪድዮ እዚ ይመችኹም። ቀጥታ ናብ ቪድዮ። ኣብ መንደርና ሓዲጎምልና ዝኸዱ ጓሓፍ ነጋዶ እዮም ነይሮም። ኸዚ እስቲ ካብ ነባሪ እስቲ መልእኽቲ ከመሓላልፍ እየ ይብሎሞ፣ ጸርፊ ድዩ እንታይ እዩ እስቲ፣ እንታይ እዩ፣ ከመይ ኢኻ ትሪኦ እዚ? ኣታ ሓወይ፣ ኣብዚ ለይተገነየ ነገር የለይ። ናብ ባጫ ደበሌ ከስክስ ተይቀረ ኢና ግና ኣብዚ። ኣልዋ ውልጠፎ፣ ናብ ጉራ ድዩ፣ ናብ ምዝጋ ነጻሪ ኢና። ናብ ብርሃኑ ነጋ ቁምጣ ተይገረ ተገነዩ እዚ። ካብዚ ብላዕቲ፣ ናብ ወዲ ሓሊባይ ሽርጥ። ያ፣ ናብ ወዲ ኣፎም ሻባቶ ተይቀረ እዚ። ዋይ ትጉደይ። ትደፋእኖም። ያ፣ ረሳሕ ጉንዱ ዝንደበለ እዚ። እንታይ ኢና፣ እንታይ ጌርና ንበሃል? ያ? ዋይ ነጋዶ፣ ዋይ ዋይ ነጋዶ፣ ዋይ ነጋዶ። ኣቱም እንታይ ኢኹም ኾንኩም ደይ ብስሪ? እንታይ ኢኹም ኾንኩም? እንታይ ጸገምኩም? ቢያንስ እዘን ጓሓፍ ሒዝኩም እንተኸድኩም እንታይ ጸገሙ? ንቐጽል ስና ኻይ ቪድዮ። ሰላማት፣ ሰላማት ደቂ ዓበይቲ። ቅጫ ምስንካት ዶ ክነርእየኩም? ቅጫ ምስንካት ርእየኹም። ሲንግል እየ፣ ኣታ በዓል ዓቕሊ። እንዴ ለኣኻል ሲንግል ይትቕበለካ ይዋይ። ሲንግል እየ፣ ኣታ መማረሪ። ንዕስኪ ኣብሪኒ። ኣቲ ሓንቲ እስኪ ደኣ ሓሊኹም እስኪ። አ? እስኪ፣ እስኪ፣ ኣቲ ንዕስኪ ኣብሪና። እንታይ መዓት እዩ ደቂ። ቅጫ ድዩ ግን እንጀራ እዩ፣ እንታይ እዚ? ውይ፣ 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 ውይ። ኣይስንክታን፣ ኣይስንክታን፣ ገዲፈያ፣ ገዲፈያ በቃ። ወንድ ላጤ ትኾንካ ማትዕኻ ደሊኻ ካብዚ። ኧረ እንዲያምን ብሊጡ ምብላዕ ለኒ እዩ ወንድ ላጤ። ቀስ ባበል ዓው ዓው ኣይትበለኒ። ያኮራና ዕፀ መስቀሉ፣ ያኮራና ዕፀ መስቀሉ፣ ያኮራና ዕፀ መስቀሉ፣ ያኮራና። ጠላትን ኣዋርዶ እኛን ኣክብሮናል። ከም ትሪኦ ኣለኹም ናብ መቐለ ናብ ኪዳነ ምህረት ሎማዓንቲ እዩ። ናብ መቐለ መስቀል፣ ድሮ መስቀል። ሎሚ እንታይ ትገብር ሰብኣይ እዩ? ፈረሰኛ ዶ መጽዓኛ ዶ ንሰብኣይ ትበሃል ኣሎ ድዩ ብዛ ዓዲ? ዋይ ስራሕ ምስኣን። ፈረሰኛ ኣብ ከብደይ፣ መጽዓኛ ኣብ ከብደይ፣ መንፈርፈሪ ኣብ ከብደይ፣ ሰለፍ ኣብ ከብደይ፣ ኩሉ ኣብ ከብደይ። ዋ፣ ኣዚ እንታይ ድያ ሓስያትለይ? ወዲ በርሀ ዶ ኣታ ክኸዳ እዩ? ያ መቐለ ቅድሚት ክፈትሓ ነይረ እዛ ሰበይቲ እዚኣ። ምልሓጭ ኣብ ከብደይ፣ ኩሉ ኣብ ከብደይ ድርግም። ደርሆ ተመሲሐ ድውዕላ፣ ደርሆ ተመሲሐ፣ ደርሆ ተደሪረ ሓድር። ምልእቲ ደርሆ ምስ ሰሓነ። ኣሪኪ ዲሚ። ሰብኣይ ከይመጸ ፈረሰኛ፣ ሄይ፣ ፈረሰኛ ናይ ሰብኣይ እዩ። ሄይ፣ መጽዓኛ ናይ ሰብኣይ እዩ። ምልሓጭ ናይ ሰብኣይ እዩ። ናተይ እዩ። ጾታ ክቐይር እሞ ወይ ክትበልዒ። ገርካስ የለ። እነግረኩም ድየ ባይ፣ ኣነ ክነግረኩም ሓደ ግዜ ዳዕየ ስምዓኒ። ዋይ፣ ማርያም፣ ንስኻ ግን ትፈልጥ ኢኻ ብጣዕሚ። ከመይ ኢኻ ጌርካዮ? ኣነ ክነግረኩም፣ ጽባሕ ንግሆ ሲ ቁጭ ስለ ዝኸድኩ እየ ክሰናበተኩም መጽየ። እ? ጽባሕ ውጭ ከለኹስ ቻው ክብለኩም ከየ መጽየ። ስላክልኩም ትፈትዩኒ ማለት እኮ እዩ ተዓዲላ። በቃ ስቑል፣ በቃ ስቑል። ኣብዚ እኔ ስላክል ትፈትዩኒ ትኾንኩማ፣ ዋላ ውጭ ጥንቅር ለይብል። ኣይኸድ ይቐርኤ፣ ደስ ይበልኩም። ኣነ እኮ ማርያም ተምጽእለይ ኢለ እየ እምበይ እኮ ኣሁን ኣይነጽልኒ ክስኽሰይ። ኸዚ ደኣ ኾነ ይመኣውያት። ኣዮ፣ ኣዮ። ኣነ ለኮ ኣይፎን ተምጽእለይ ኢለ እምበር እንታይ ኢለ ደኣ እሞ እበኪ መሲልኪ? ስራሕ ትኸፍትለይ ኢለ እምበይ ኣነ እንታይ ኢለ እበኪ? ንዕማ ብስሩ። መለስ፣ መለስ፣ ዘብዲ። ሰዓት፣ ሰዓት። ዋይ፣ ወረፋ በዚሑ እዩ ሎሚ። ወረካሎ፣ ኣሎ። ኣማን ዓድና ዘማ ተጓጠጥ እምበይ። ኣብ ሶሻል ሚድያ ብዙሕ ነገራት ዝረብ ኣሎ። ኣነ ከም ትገልጹኒ ዘለኹም ዓይነት ሰብ ኣይኮንኩን። ብፍጹም እውን ክኸውን ኣይክእልን እየ። ዩኤል ኢንተርቴይንመንት ብዝተፈጠረ ነገር ሶሪ፣ በቃ ብዝተፈጠረ ነገር ኣይትሓዘለይ ስለ ኩሉ ነገር። ኩላትኩም ብደወል፣ ብጽሑፍ፣ ከምኡ እውን ኣብ ጎነይ ኮንኩም ሞራለይ ንኸይትንከፍ ኣጆኻ ትብሉኒ ዘለኹም ቴንኪዩ ስለ ኩሉ ነገር። ኩለኹም ኣብ ሶሻል ሚድያ ሉቃስ ነረሰ እዩ። ቃሉ፣ ቃሉ ኔክፋር። እንታይ በቃ ሉሎም ቅነ ሰፈርና ምልስ ምልስ በዚሑና ዳሕና ድዩ? ኣታ ነዛ ጓል ማማ ሶፊ እኮ ኣፍቂሩ። ካብኡ ነዲኣስ ናኸደ ገዛስ ፍሪጅ ተበልካ፣ ቲቪ ተበልካ፣ ኩሉ ናይ ገዛ ኣቑሑ ኣማሊኡለን። ማማስ እንዳየዋይ። ቃሉ ወደይ፣ እንታይ ሒዝካ መጺኻ? ክዳን ኣምጺኤላ፣ ዘይቲ፣ ብሽኩቲ። ክዳን? ዘይቲ በ? ቃሉ ወደይ፣ ካብ ኩሉ፣ ካብ ኩሉ ንስኻስ ለባም ኢኻ፣ ሓፍትኻ ሃየ። ንኽልቴኹም ድየ ተመሪዐኩም ኣነ? እወ፣ እወ። ሓፍትኻ? እወ። ኣይ፣ ፈሊጥኽንስ? ኩሉ ናይ ገዛ ኣቑሑ መሊእኻ ሓፍትኻ እያ ትበሃል ተለኻ። ወፅእ። ዋዕ። ከምዚ ትሪእዎ ኣለኹም፣ እስቲ ሞኒካስ ፎቶ ብቻ ኣይተለቀቑ ነይሩ፣ ግን ላተዛወረት እያ ትቐርጽ ቪድዮ። ተኣሲራ ድያ እዚኣ? እዚ እንድዒ ድሕሪ እዚ ምናልባት ኣሲሮማ ተኾይኖም እምበይ፣ ሽካው ዝለላ ኣይተኣሰረት እዩ። ተኣሲራ ተባሂሉ እዩ። ምንም ዝተባህለ ነገር የለ፣ ግን ኣነ ምን መስለኒ ተኣሰረት እዩ። ጓላት፣ እዚ ነገር እዚ ንኣኻተን እዩ ዝምልከት። ተጋሩ ኩና ኤርትራውያን ኩና ማለት እዩ። ብምሉእኽን ተጋሩ ኩና ኤርትራውያን ኩና ኣጓላት። ጥዑይ ሓዳር ይፍጠረልክን። ብናዕልኽን ሕደራ። ዕድመ ጥዕና ይሃብክን። ካብ ክፉእ ኩሉ ይሰውርክን። ኣሜን። ካሊእ ሳብስክራይብ ለግበራ። ኤርትሪን ንዓኽን እያ እኮ ምኽሪ ዘላትኒ። ዓለም ቦሻዕ፣ እዘን ኤርትሪን ሲ ሃምቦፍ ደይብለን ዶ መንደፍ ደይብለን ዶ ተበለትክን ሲ እንታይ ኢኽን እባ ኣብዚ ሚድያ እንዳቐላዕክን ድሕር ገዛኽን ከተሪኣና ትውዕላ ዘለኽን? ናይ ቅድሚት የብለን እንተበለትክን ከኣ ንኸፊትክን ከተሪኣና ኢኽን ኣብኡ ከይበጻሕክን በጃኽን ስቶፕ፣ ስቶፕ፣ ትረፈና። እንታይ ኣምጽኦ ከ ደኣ ኣጀንዳ ዘዝሃበካ መጺኻ ምግባር? እሺ፣ ኣትሊስት ሲ ጥዑይ ተኾይኑስ ትጥቀመሉ ማለት እዩ። እዋእ፣ ከም ዘይብልክን ኢላትክንሲ ከምዚ ክትቀልዓ ትውዕላ ኣለኽን? በጃኽን ትረፈና፣ ትረፈና። የሓፍተይ ስለለይብላ ድያ ትብላ? ኣነ ተረደኒ። መሃለይክም ኣቐዲምካ ተስኺ ክትቆልዒ ነይርካ። ኣነስ እዚ ቆልዓ እዚ እንታይ እዩ ዝገብር? ብኽያት እኮ ከምፀለይ እኮ እየ፣ ኣቱም ሰብ። ጓል እንዲ ኣነስ፣ ኦፍ ኮርስ፣ ክንደይ ዝሓኸርክወን ሰባት ኣለዉ፣ ምስጢረን ነጊረናኒ። በቲ ናተን ምስጢር ሓመድ ዝገበርክወን ኣዋልድ ኣለዋ። እሞ ሕጂ ዶ ናይ ባዕለይ ሓቢአ ክነግረኪ ኮይነ? ሓንቲ ጓል ኣነ ኤድስ ኣለኒ እንድሕር ኢላትኒ፣ ሓደ መዓልቲ ምስ እንበኣስ፣ ታዳኒ ክንተ ኤድሳም ገለ ኢለ ጉድ የብላ። ጓል እንዲ ኣነስ፣ ባህርያዊ እኮ እዩ፣ በቃ ባህሪና እዩ እኮ እብለኪ ኣለኹ። ኣዋልድ ኢና እያ። እሞ ናይ ባዕለይ ሕጂ ኣነስ ጥዕይቲ እየ ገለ ኢለ ክነግረኪ ማለት ድዩ? ወስደት እንዲና ንሕና። ስድታት እንዲና ንሕና። ኣነ ባዕለይ እንታይ ድየ ጓል ደይኮንኩ ሰብኣይ መሲለ ድየ ዝረኣየኪ ዘለኹ? ካብ ኩሉ ዘናደካ እስከ እንታይ? ከይትናገር ኢላስ ንሓደ ሰብ ትነግረልካ። ወድስ ተገዲሱስ ግዜ ረኺቡስ ኣነ ሕጂ ኣነ ንኣብነት ከምዚ ከምዚ ኮይነ ኣለኹ ኢለ ነጊረዮስ ንሓደ መሓዙስ ደዊሉስ ከይትነግር ኢሉ ክነግር ኣይነግርን ብፍጹም። ግዜ ከማን የብሉን። የብሉን ግዜ ብሱር ብፍጹም። ኣጓላትከ ሒምኒ ኣሎ ጨጎራ ተይለያ ማለት እዩ። ነቲ ሓንቲ መሓዛኣ እንታይ ትብላ? ጨጎራኣ ቆሲሉ ብሱር ሓንቲ መዓልቲ እያ ቀርያትኪ ተባሂላ ትብላ። ግን ከይትነግሪ ትብላ። እንታይ ወሲኻትላ ኣላ? ቆሲሉና ክትሞቲ ኢኺ ተባሂልኪ ኢላ ምሽ ቅመም ወሲኻታ ምሸላ። እታ ሓንቲ ኸዓ ነታ ሓንቲ ክሽነ ኣቢላ ኸዓ እንደገና ዋይ ብሱር ዓርቢ እኮ እያ ክትሞቲ ተባሂላ። ሓንቲ ዓርቢ እያ ተሪፋታ ዘላ። ግን ንእከለ ከይትነግሪ እሞ ኸዓ ዝገርመክስ ዋላ እቶም ዶክተራት ገለስ ኣይትሓውይን። ጨውያ ኣነ እኮ ሓሚመ ጥራሕ እየ እኳ ኢለያ። ግን ቅመም እንዳተወሰኻ፣ ቅመም እንዳተወሰኻ፣ ቅመም እንዳተወሰኻ ሲ እታ ሙቪስ ካልእ ኮይና ትጸንሐካ ገለዋ። ኣጓላት ከምዚ ኢኽን ሚስጥር ተባህላ። ኣም ዘይመስለኒ ነይሩ ኣነ እንድዒ እንታይ ምዃኑ ተረድእኒ። ግን ዓለም ቦሻዕ ኢኻ ትበሃሊ። ዓለም፣ ዓለም ጨናዊት ዋዕ። ዓለም ቦሻዕ ሚስጥር ይኾኒ እኽሊ ለይትኽዝኒ። ለምለም ሓፍትና እንታይ ከም ለጋጠማ እስቲ ኣብዚ ርኢና ንምጻእ። እንታይ ኣጋጢምዋ ኢልኩም ትሓስቡ ኣለኹም? ግን ኣብዚ ርኢና ንምጻእ እስቲ። ኣብዚ ሜድያታት ሲ ዘወረ እንድሕር ኢልካ እንትርፎ ሕማቕ ጽቡቕ ዘይትሰምዐሉ ሕማቕ ግዜ በጺሕና። እዛ ንሪኣ ዘለና ሓፍትና ለምለም ኣብርሃ እያ ትበሃል። ኣብዚ ግዜ እዚ ኣብቲ ናታ ቲክቶክ ጥራሕ ነብሳ ፖስት ክትብል ትውዕል ኣላ። ምስክነይቲ ፈትያ ኣይኮነትን ክቡራት ኣሕዋት፣ ተጸሊእዋ ኣሎ። ስለዚ ትፈልጥዋ ሰባት እንድሕር ሃሊኹም መሊሱ ከይገደዳ ወይ ከዓ ጽባሕ ንግሆ ነብሳ ከየጥፈአት እንኮላ ኣለናልኪ ንበላ። በጃኹም ደሃያ ግበሩ። እስከ ቅድሚ ናብቲ ናተይ ሓሳብ ምእታወይ ብዛዕባ ዝተጻሕፈሎ ሓቢርና ነንብቦ። ለምለም ኣብርሃ ከም ዝመስለኒ ኣብ ስዑዲ ነይራ ዓዲ ዝኸደት እያ። ካብቲ ዝጸሓፈቶ ዝተዓዘብኮ እውን ጥልመት ከም ዘጋጠማ እዩ። ብእኡ ኣእምሮኣ ስሒታ ብዙሕ ጥርሓ ቪድዮ ትፑስት ኣላ። ብኣካል ክትረኽብዋ እትኽእሉ ወይ እውን ኣድራሻኣ ትፈልጥዎ ተሊኹም ከም ትድሕን ንግበራ። እዚ ቃንዛ እዚ ከቢድ እዩ። ለኒ ብጣዕሚ ብጣዕሚ ከቢድ እዩ። ንኣምን እኳ ግን ከምዚ ክትገብር እኳ ግቡእ ይኾን ነይሩ፣ ግን ብጣዕሚ ብጣዕሚ ከቢድ ኢለ ሓስብ። ከማኻ ይረኣኹን ኣብ ዓለም ኣንታ ሽኮረይ ኣንታ ንዓማ ንዓማ እፈትወካ እንዴ ልክዕ ከም ማማ ኣኽብረካ እንዴ። ጉያ ድኒኦ ኣይደሊታ እዩ። እውይ ፍቕሪ እውይ ፍቕሪ ቀስ እናበለ ይኣትወካ ቀሳ። ኣበይ ኻሊእ ይስሓቆ። ቆልዓ እኮ እዚ ናይ መን እንስሳ ድዩ ወይስ ሰብ እዩ ኢሉ እኮ እዩ ገሪሞ። እስቲ ሎማዓንቲ ናይ መስቀል ኣከባብራ ሃመይ እዮም ነራ መቐለ እስቲ ርኢና ንምጻእ። ሎማዓንቲ ቪድዮና እዚ ይመስል ነይሩ። ቀጻሊ ብኻሊእ እስካብ ንራኸብ ሳብስክራይብ ላገርኩም ላይክ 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 ላገርኩም እስከ ቀጻሊ ንራኸብ። እንደገና ሓቢርኩምና ጽንሑ ኢኹም። ይመችኹም። ፓ።